ክሽቦ ኣብ ልዕሊ ብልዕቲ ህፃን ዝግበር ምኽንታፍ እዩ። እዚ ተግባር እዚ ብደረጃ ዓለም ኣብ ብዙሓት ሃገራት ዝትግበር ልምዲ እዩ። ኣብ ልዕሊ ጓል ኣንስተይቲ ዝፍጸም ክሽቦ ብሃይማኖታዊ ሕክምናውን መዳይ ዘይድገፍን ጎዳእን ልምዲ እዩ። ክሽቦ ካብ ነዊሕ ኣትሒዙ ኣብ ልዕሊ ብልዕቲ ጓል ኣንስተይቲ ገለ ክፋል ዝጎናደብ ተግባር ኮይኑ፣ ከከም ናይ ትግባረ ኣገባባቱ ኣብ ሰለስተ ዝኽፈል ብሓልዮት ዝተጎልበበ ውፁእ ጭካነ እዩ። ጥዕና መዳይ እንተዳሪናዮ፣ መብዛሕትኡ ግዜ እቲ ምኽንሻብ ክበሃል ከሎ ሲ ብዘይ መኸነ መሳርሕታት ብሓደ ሓደ ነገራት ኩሉ ስለ ዝስራሕ ሕጂ ንብዙሕ ነገራት እዩ ዘቃልዖ ማለት እዩ። ሕጂ ኣብቲ ቦታ ኣብቲ ብልዕቲ ከባቢ ረኽሲ፣ እቲ ረኽሲ እውን ሕዱር ዝኾነ ረኽሲ ኮይኑ እዚ ኣብ ግዜኡ ጥራሕ ናይ ሓፂር ግዜን ናይ ነዊሕ ግዜን ብዙሕ ፀገማት ክኸስት ዝኽእል እዩ። ምስቲ ከምቲ እሱ ክገብርዎ ከለዉ እውን ኩሉ ግዜ ስለ ዝኣስርዎን ን10 መዓልቲ ዋላ ትቆስሉ እውን ተዓፊኑ ዝሕፀብ ድሕሪኡ ዝኾነ ክንክን ዝግበረሉ ነገር የለን። ስለዚ ኣብ ሓፂር ግዜ እንተኾነ እቲ ረኽሲ ኣብኡ ጥራሕ ዘይኮነ ካብኡ ሓሊፉ ናብ ኩሉ ሰውነትና ከም ሰፕሲስ ዝበሃል ኣማዕቢላት ኣብ ክመቱ ናብ ሞት ደረጃ ከብፅሕ ይኽእል ማለት እዩ። ንሱ ካብቶም ዓይነት ናይ ረኽሲ እውን ክሳብ እቲ እንተዳፅኡ መብዛሕትኡ ግዜ ስለ ዘይመኸነ ብዓብዩ HIV እውን ክትሓልፍ ይኽእል ማለት እዩ። እዚ ክስተት ዘሎ ብሕልፊ ከዓ እዚ ሄፓታይትስ B ዝበሃል ከዓ ናይ ፀላም ከብዲ ዘምፅእ ቫይረስ እውን እዚ እውን ክትሓልፍ ይኽእል። ስለዚ ናብ ሞት ደረጃ ከብፅሕ ናይ ነዊሕ ግዜ ከዓ እዩ ኣብቲ ማህፀን ረኽሲ ፈጢሩ፣ መሰላታት ፈጢሩ፣ ሕጂ እዛ ሰብ እዚኣ ኣብ ዝኾነ ኣብ ርክብ ይኹን ናይ ኣዴታታ ክመፅእ ከሎ ከቢድ ቃንዛ ክገብረላ ይኽእል። ኣብ ነዊሕ ግዜ እውን ናይ መኻንነት ናይ ከምኡታት ፀገማት ክፈጥር ይኽእል። እቲ ፀገማት እዚ በዚ ኢልካ ክስታይ ክውዳእ፣ እዚ እቲ ብናይ ጥዕና ዘሎ ክስታይ እዚ ብጣዕሚ ብዙሕ እዩ። እቲ ነገራት እዚ ግን ዓበይቲ። ብኻልኣይ እቲ መድመይቲ፣ ኣብዚ ክስታይ ክግበር ከሎ ንኣብሎም ብመድመይቱ ሽዑ ሽዑ ክስታይ ክትመውት ትኽእል እያ። ደም ዋሕዲ ከምፅኣላ ይኽእል። ስለዚ እቲ ኣካላዊ ዘሎ ክመፅእ ዝኽእል ጉድኣት ብጣዕሚ ኣዝዩ ዝተወሳሰበን ብጣዕሚ ብዙሕ እዩ። በዚ ኢልካ ክስታይ ክትገብሮ ጥራሕ ዝኽእል ነገራት ኣይኮነን። ኣብኡ እውን ንከምዚ ንክትገብር ላዕሊ ታሕቲ ክኣስርዋ ክስታይ ክገብሩ ይኹን ናይ ኣዕፅምቲ ምስባር እውን ሓደ ሓደ ግዜ ዘጋጥመሉ ክስታያት ኣሎ። ካብኡ ሓሊፉ ሲ ናብ ማዕረ ናብ ክስታይ ሕጂ እቲ ኣካላዊ ምስኡ ከዓ ምስቲ ናይ ኣካላዊ ኩነታት ከዓኒ ማሕበራዊ ኣሎ። ኣብቲ ሕብረተሰብ እውን እዚ ነገር ክሽኩላ ብዙሕ ፀገማት ብናይ ኣእምሮ ጭንቀት ማለት እቲ ቃንዛ ቀሊል ነገር ኣይኮነን። ሕጂ ሲ ናይዚ ኩሉ ተሓዊሱ ኣብታ ቆልዓ ዝፍፀም ክስታይ ሲ ኣመና ብጣዕሚ ከቢድ እዩ። ብሕልፊ እዚ ነገር እዚ ዋላ ሓደ ሓደ እውን ብቪድዮ ተቐዲሑ ንመጓሳ ሰብ ክሪኦ ከሎ ከማን ይስክሕ እዩ ሽማ። እዚ ከመይ ገይረን እዚ ኩሉ ቃንዛ ተፃዊረን እቲ ብሕልፊ በዚ ጌርካ እውን ክሳይ እቲ ክረአ ከሎ ብጣዕሚ እዩ ክሳይ ዝገብር። ሕጂ እቲ ብኩሉ ኩሉ እቲ ብኣ ዝመፅእ በዚ ነገር እዚ ዝመፅእ ነገር ሲ ከቢድ እዩ። ዋላ ብኩሉ ናይ ስነ ኣእምሮ፣ ናይ ማሕበራዊ ይኹን ናይ ኣካላዊ ጥዕና ብጣዕሚ ከቢድ ፀገማት እዩ ዘምፅእ። ክሽቦ ዴራ ዓዳት ኣው መህየ ሞት ንኣዋልድ ኣንሳት፣ ሸንቆ ንኣዋልድ ኣንሳት፣ ሕርዶ ንኣዋልድ ኣንሳት ማለት። ምኽንሻብ ቅትለት ጓል ኣንስተይቲ፣ ማሕነቕቲ ጓል ኣንስተይቲ፣ ማሕረዲ ጓል ኣንስተይቲ እዩ። ደቂ ኣንስትዮ ብሰሪ እዚ ጎዳኢ ባህሊ እንታይ ኣሕሊፈን ንፈልጥ ኢና። እዘን ምሩቓት ንኣሽቱ ወለዶ እቲ ተግባር ብምቁራጹ ዓብ ዕድለን ገይረን። እክል ኣየ ክም ዋጃ፣ እክል ኣየ ክም ለማጽእ ጣምር ይሃላ፣ ኣሳና ይግለን፣ ወኣሳና ይግላ እማተን፣ ወኣሳና ይግላ ኣበወን ኣወል ስር። ተግባራት ምኽንሻብ ኣብ ንኡስ ዕድመ ጓል ኣንስተይቲ ዝዝውተርን ኣብታ ንጽህቲ ፍጥረት ክሳብ ዓቕሚ ኣዳም እትበጽሕን ድሕሪኡ ዘሎ መስርሓት ጥንስን ሕርስን፣ ጾታዊ ዘይዕግበት፣ ኣብ እዋን ወርሓዊ ጽግያት ምሕማምን ከቢድ ቃንዛን፣ ምስ መጻምዲ ዘይምቅዳው፣ ጽልኣት ኣብ ልዕሊ መጻምዲ፣ ሕማም ፊስቱላን ካልእ ከበድቲ ሽግራትን ዘስዕብ ጉጉይ ልማድ ሕብረተሰባት እዩ። ምቑራጽ ወይ ምቕዳድ ኣብ እዋን ምኽንሻብ ዝግበር ብደይ መደንዘዚ ስለ ዝግበር፣ እታ ህፃን ኣብቲ እዋን ምቑራጽ ወይ ምቕዳድ ካብ ብርቱዕ ቃንዛ ዝተላዕለ ሓለዋታ ከተጥፍእ ትኽእል፣ ክሳዕ ሞት እውን ክትበጽሕ ትኽእል። ብናይ ሕክምና ኣዘራርባ ኒውሮጀኒክ ሾክ ንብሎ። እዚ ሕጂ ደም ክፈስሳ ኣየድልን እዩ። ዋላ ብዙሕ ደም ከይፈሰሳ ካብቲ ብርቱዕ ቃንዛ ናብ ኒውሮጀኒክ ሾክ ብምእታው ክሳዕ ሞት ክትበጽሕ ትኽእል። ኣብ ዝኾነ መጥባሕቲ፣ ረኽስን ደም ምፍሳስን ካብቲ ደጋጥም ሓደጋታት እዩ። ሕጂ ኣብዚ ናይ ምኽንሻብ ግን ዋላ ንርእሱ ነቲ ድጥቀማሉ፣ ነቲ ምኽንሻብ ድጥቀማሉ መሳርሒታት ላማኹን ካራኹን ዋላ ንምስፋይ ድጥቀማሉ እሾኽ ድመኸነ ስለ ደይኮነ ነቲ ናይ ሓደጋ ናይ ረኽሲ ናይ ምፍጣር የዕብዮ። በዚ ምኽንያት ከዓ ሓደ ስለ ድዕጾ እቲ ከባቢ፣ ካልኣይ ረኽሲ ስለ ቃንዛ ድገብር እታ ሕፃን ምሻን ትስእን፣ ሽንቲ ማይ ተዓቁር፣ ሽንቲ ማይ እንድሕር ተዓቂሩ ከዓ ንተወሳኺ ረኽሲ የተዓባብዮ እዩ። እቲ ረኽሲ ሕጂ ካብ ቁሩብ ነገር ክሳዕ ናብ ናይ ኩላሊት ረኽሲ እውን ክበጽሕ ድኽእል እዩ እንድሕር ቀጺሉ። ጣባት እተ ዕላግ እስካ ደውላት መህየ ሓቅ ከም ከይድ ክሽቦ ለኣለቡ ዲባ ቅድሚ ሕጂ ኣብ ምኽንሻብ ደቂ ኣንስትዮ ዘይዝውተረሉ ሃገራት ዝኸዳ ኣሕዋትና ኣብ ግዜ ሕርሲ ከቢድ ሽግር ኣጋጢምዎን እዩ። ኣብ ግዜ ሕርሲ ከሕርስዎን ተሸጊሮም ብመጥባሕቲ ኣሕሪሶመን። በዚ መንጽር ክሽቦ ግህሰት መሰል ጓል ኣንስተይቲ እዩ። እንቋዕ ጠፋኣልና እብል ብወገነይ። ኣብ ሃገርና ተግባር ክሽቦ ብዝተገብረሉ ዕቱብ ኣተሓሕዛን ብራኸ ህዝባዊ ንቕሓትን ሕጋዊ ኣዋጅን ብኣብነት ክጥቀስ ዝኽእል ዓወታት ተመዝጊቡሉ ከም ዘሎ ብመጽናዕትታት ሚኒስትሪ ጥዕና ተረጋጊጹ ይርከብ። ገለ ንኡሳን ዞባታት ንተግባር ክሽቦ ኣወጊደን ጎስጓሳት ዒቕ ኢሉና፣ ስሙ ኣይተልዕሉልና፣ ቀቢርና ኢና፣ ዝፍትሽ ኣካል መጺኡ ይፈትሽ፣ ብርእሰ ተኣማንነት ክሽቦ ኣብ ደቅና የለን ኣብ ምባል በጺሐን ኣለዋ። ኣብዚ ዞባና ሓደ ካብቲ ጽቡቕ ንጥፈታት ተኻይዱ ንብሎ፣ ካብ 2008 ኣብ 2012 ኣብ 2015፣ ኣብተን ትካል ጥዕናን ኣብቲ ሕብረተሰብን ኬድካ መጽናዕቲ ቀጻሊ ብተኸታታሊ ይግበር ነይሩ። ሕጂ ነተን ብናተን ነቲ ቤተሰብ ኣፍቂድካ ዝተወሰነ ግዜ ኣብ ዝመጹ ትሕቲ ሓሙሽተ ቆልዑት ኩሉት። ሕጂ ንሕና እቲ ንዛረቦ ዘለና ሲ ኣብ ግብርስ ኣሎ ዶ የለን ማለት እዩ። ሕጂ እዚ ኣብቶም ትካላት ጥዕና ነቶም ኣባላትና ኩሉ መስርሕቲ ናይ መጽናዕቲ ኩሉ ምስ ተወድአ እዚ ብተኸታታሊ ሰለስተ ሻዕ ክስታይ ተገይሩ እዩ። ሕጂ እቲ ብተወሳኺ ከዓ ካብኡ ወፃኢ ካብቲ ዓታት ምኻድ ከዓኒ እተን ትሕቲ 10 ዓመት ንዓተን እቶም ቤተሰብ ብምሕታት ተኸንሸብክን ዶ ኣይተኸንሸብክን ዝብል እቲ መጽናዕትታት ተገይሩ ነይሩ። ሕጂ እቲ ኣብ 2008 ኣብተን ትሕቲ 5 ዓመት ኣብተን ትካላት ጥዕና ካብተን ዝመጻ 25.6% ዝተኸንሸባ ነይረን ማለት እየን። ኣብ 2012 እዚ ናብ 4% ነኪዩ፣ ኣብ 2015 ከዓኒ ናብ 2% ነኪዩ። ሕጂ እዚ ኣብ እቲ ሓደ ዓይነት ቁፅሪ ኩላትና ወሲድና ከለና ኣብ 2008 941 ነይረን፣ ኣብ 2012 ናብ 207 ወሪደን፣ ኣብ 2015 ከዓ ናብ 95። እዚ መሊስና ኣብተን ትሕቲ 10 ዓመት እውን ኣብ ገገዛ ኣትዮም እቲ ቤተሰብ ኣኸንሽብክያ ዶ ኣየኸንሽብክያን ኢሎም ዝሓተትዎን እውን ኣብ 2008 42% ነይሩ፣ ኣብ 2012 ናብ 24፣ ኣብ 2015 ከዓ 5%። ክእሊ ክሽቦ እሊ ምድሮትት ባደሕኒ እኮ ኬሪ ይትባደሕኒ። ወኣነ ኖሱ ምና ምላ ኢላ ተዳጋነ ሻዕብየት ምጣታ እንደ ትብላና፣ የርቦ ሽፍጉና፣ እብ ቃኑን ግልት በተክ ምንና፣ የርቦ ብህ እንደምብል፣ አመል በኪደት የኔ ለቃዋኒን ሳድራ፣ ወፈርሐት ጋስጋስ ወዴና፣ ወስክለ ባዳ፣ ወአልሐምዱሊላህ ትፈርሐታ ብደህን እንታ ትሓልፍን። እወን ንሕና ምን ጀብሀት ሻዕብየት መጠት፣ ክሽቦ ኩሉ ወቅት እተይ ትምዓት። ኣብ ግዜ ሰውራ ምኽንሻብ ጓል ኣንስተይቲ ክውገድ ዘለዎ ጎዳእ ባህሊ ምዃኑ ጎስጓሳት ይግበር ነይሩ። ድሕሪ ናጽነት ሃገራዊ ማሕበር ደቂ ኣንስትዮ ኤርትራ እቲ ተግባር ጠቕሊሉ ክውገድ ጎስጓሳት ጀሚረን። ነዚ ብውሁድ መንገዲ መሻርኽቲ ተጸንቢሮሞ። ንጎዳእነት ክሽቦ ዝምልከት ቪድዮን ካልእን ኣስተምህሮታትን ተኻይዶም። ዓቢ ውጽኢት ክርከብ ተኻኢሉ። እብ ብሓሊብ ተማሲል ግን ነርእዩ ወእብ ሸርሕ ግን ነአፎም ለልብል በርናምጅ እብ በጋስና ኩሉ ኣጅህዛትና ህየ ዲብ እሉ ንኡስ ዞባ ለሃላ ኩሉ ምስል እንሸቅጥ ኣንሓን። ቅድሚ ናጽነት ጽልዋ ሰውራ ኤርትራ ዝነበራ ንኡስ ዞባ እያ። ኣብ ህዝቢ እታ ንኡስ ዞባ ድማ ቅድሚ ናጽነት ጉድኣትነት ክሽቦ ከም ኣካል ምንቕቓሕ ህዝቢ ተሰሪሕሉ እዩ። ካብ ጽባሕ ናጽነት ድማ ኣብ መላእ ዝተሓረረት ኤርትራ ተግባራት ክሽቦ ከም ምርግጋጽ ጾታዊ ማዕርነት ጎኒ ጎኒ መርዓ ትሕቲ ዕድመ ብልዑል ኣቓልቦ ተዋሂብዎ ከም ዝተሰርሓሉ ጸብጻባት የመልክቱ። እትላ ናየ ኣነ ናየ ታዕይም ይርእዩ እንደህለየ እኮ እትላ ናይ ሃምሰት ትትበሃል ዓለት ኣወል እብል ናየ ኤድስ ኣንበታት ዓለት ወሓሬመ እትለ ናየ ክሽቦ ለዶር ለዓቢ ለሀበው እተ ዳክላ መጅተማዕ ለሰብ እሎም ለናየ ለደያነት ለቦም ወለፍሀም ለቦም፣ እዚ እሊ ዶር እሊ ዶር ናዮም እብ ቀሊል ለልትርኢ ይኩን። ብኣረኣእያ ኣብ ምዕዋት ፕሮጀክት ሃምሰት ከምኡ እውን ምውጋድ ክሽቦ ጓል ኣንስተይቲ ተራ መራሕቲ ሃይማኖት ዓቢ ግደ ተጻዊቱ። ተራ መራሕቲ ሃይማኖት ህዝቢ ዝበለየ ባህሊ ጠቕሊሉ ንኽርሕርሖ ሓጊዙ እዩ። እቲ ዝድለ ዓወት ረኺብና ተመክሮና ክሰዓብ ዘለዎ ድማ ይብል። ዕዉታም ዲበ ህሌና ወብዙሕ መጅሁዳት ወደይነ ዲቡ። መጅሁዳት እንደ ኢኮ ክመ ልትበል ለጣሕና እስክ ተፍቲሻት ገብእ ዐለ ምን ዓማር ዲቡ ከማን ለነቲጀት ርኤናሃ ህሌና። ሰበብ እለ አደ ሕነ ለናይነ ነቲጀት እልሙሁም እግል ኩሉ ክመ ትትበል ህሌት ተጅሪበት እግል ቲደ መስአዮ ብነ ወደሐንኩም። እቶም መደት ሰውረት ዲበ ገስጋሳት ለዐቢ ዲበ ዓዳት ዳረ ገብእ ለዐለ ሐተ ምን አርእስ ልትረፈዕ ዐለ። ምስል ናይ ሼደሎት ወታከሶት ምስሉ እንደ ትረፈዐቱመ መደረት ክምሰልቡ ልሸረሕ ሰበት ዐለ ለአዳም ዲብ ልቡ ወዲብ ኣብ ግዜ ሰውራ ንጎዳእቲ ባህልታት ከም ክሽቦ፣ ስፌት፣ መትኮሻን ዝኾንኑ ጎስጓሳት ይካየዱ ነይሮም እዮም። እዚ ኣብ የእምሮን ልብን ህዝቢ ምጽንሑ ነቶም ድሒሮም ዝተኻየዱ ጎስጓሳት ክዕወት ኣኽኢሉ። ብተወሳኺ ክሽቦ ብሃይማኖት ድጉፍ ዘይምዃኑ ብመራሕቲ ሃይማኖት ምስ ተነጸረ ህዝቢ ንኡስ ዞባ ኣስማጥ ወጊድ ክብሎ ግዜ ኣይወሰደሉን። ምስል ሸሪዐት መጣበዕት ክምሰል ለቡ እበ መሻይኽ ዲብ ጀዋሜዕ ዲቡ ለልትሀየብ ለዐለ ነሳይሕ ወሐብሬ ወዲብ ወሸሪዐት ዲበ ክምሰል እያለ ሐቆ አኪደት ረክበ ምስል ለኢመጣባጡ ምስል ሸሪዐት ወምስል ለመደረት ለዲበ መጅተማዕ ለትትርኤ አጊድ አጊድ እሊ ሸዕብ እሊ ትዋፈቀ ወእግል ለአብጥሩ ወለ ቀዋኒን ለኮሚተ ፍግርቱ ለዐለት እግል ለጠብቆ ቃድረ በህለት ቱ። እዚ ግጉይ ባህሊ ምኽንሻብ ጓል ኣንስተይቲ ንምውጋድ ዝተሰርሐ ጎስጓሳት፣ ድሒሩ ድማ ኣበየ ከባቢኡ እቲ ጉዳይ ብቐጥታን ብተዘዋዋርን ብዝምልከቶም ኣካላት ሕብረተሰብ ማለት ሃማደአ፣ ሃይማኖታዊ ጉዳያት፣ ዕዮን ሰብኣዊ ድሕነትን፣ ሃማማትአ፣ ጥዕና፣ ፖሊስን ዝኣመሰሉን ካልኦት ካብ ብዞባ ክሳብ ዝተሓተ ምምሕዳራት ከባቢ መሓውራቶም ብምስፍሕፋሕ፣ እቲ ግጉይ ተግባር ብደረጃ ሕብረተሰብ ኤርትራ ክውገድ ጻዕርታት ክገብሩ ጸኒሖም። ህቱ ምን ኢልትወሃሃድ አው ህቱ ምን ኢልፍህሙ ለመጃል እግል ኖስከ ለኢአመርካሁ፣ እግል ኖስከ ምውህሃድ ኮሚተ ክሽቦ ዞባ ንዞባ ክሳብ ዝተሓተ ምምሕዳር ከባብን ዓድን ዓቢ ግደ ነይርዎ። ነዚ ኣብ ምውጋድ ክሽቦ ተረኺቡ ዘሎ ሙሉእ ዓወት ድማ ደሪኽዎ እዩ። ለአዳም ናዩ ንቅሓት ሰበት ዐለት፣ ናዩ መትወሃሃድ ሰበት ዐለት፣ ዲብ ዐውተ መጸ። ብሃማደኤ እንዳተጎስጎሰ ካብኡ ብዞባ ምስ መጻ ብምምሕዳር ብሚኒስትሪ ጥዕና ምስ ዝደገፎ ማለት እዩ ኣብ 2005። ቅድሚኡ ግን እዚ ንኡስ ዞባ መጻንሒ ወይ ድማ ሕጊ መንግስቲ ክሳብ ዘውጽእ ንሕና እንታይ ክንገብር ኣለና? ህዝቢ ስለ ዝኣመነሉ ጎዳኢ ምዃኑ ባህርያት እንታይ ክንገብር ኣለና ተባሂሉ ብዓቕሙ ነቲ ንኡስ ዞባ ዝኾን ሕጊ ውጺኡ ክሳብ 2007 እቲ ኣዋጅ ስጋብ ዝመጽእ በዚ ክሰርሕ ጸኒሑ ማለት እዩ። በዚ ክንገብር ከለና ምስዞም ኩሎም መሻርኽቲ ወይ ድማ ኮሚተ ኣብ ዘለዉ ኣብቲ ዘድሊ ዓዲ ዓዲ እንዳኸድና ጎስጓሳት ምርኣይ ምእማን ስለ ዝኾነ ክንዲ 1000 ግዜ ምስማዕስ ሓደ ግዜ ምርኣይ እዩ። ምርኣይ ከኣ ኣዝዩ ብሉጽ ስለ ዝኾነ ኣብ ዓድታት እንዳኸድና ጎስጓሳት ተገይሩሉ ማለት እዩ። ሕና ውዛረት ታዕሊም መጦረ አጅህዘት ለሆም ለብዕዳም ወመጦር ናይ ማሕበር አዋልድ አንሳት እንደ ገአና እሊ ክሽቦ ለበዴ እቡ እስሉብ ዲቡ ፈገስና በለት። ዲበ መዳርስ ፍራቅ ሀለያ ወካሰተን ሳራ ክለብ ልትበህላ ዲብ ክል መድረሰት እስሳት ተ። እለን ፍራቅ እለን እግል ክሽቦ እግል ኩሉ ለዴራይ ለዓዳት ወምን ኩልህን አውለውየት ነትሀየበ እግል እሊ ሐያት ናይ ወለት ኣንስተይት። ኣብ ኣብያተ ትምህርቲ ዝርከባ ክለባት ክሽቦ ካብ ንኡስ ዞባና ጠቕሊሉ ክውገድ ዓቢ ናይ ምንቕቓሕ ስራሕ እየን ሰሪሐን። እዘን ብሳራ ክለብ ዝፍለጣ ክለባት ብድራማ፣ ግጥምን ደርፍን እናገበራ ጎዳኢ ባህሊ ክሽቦ ክጠፍእ ጽዒረን ተዓዊተን ድማ። ወተቅይር ዐቢ ዲበ መጅተማዕ ምስል ለውዛረት ሰሐት፣ ምስል ናይ ውዛረት ሰሐት ተንሲቅ እንደ ገብአ እቶም ለለህይቡ በርናምጃት ምስሉ እንደ ነሳቅና ምስል ለልትሀየብ ለዐለ ናይ ቪድዮ ሐብሬታት ወዕፌ እሊ ናይ ሳረ ክለብ ለደረሰ ለወድው ለዐለው ወመደርሲን ለወድው ለዐለው አሽዓር እንደ ለዳሉ ደረሰ ተማሲል እንደ ለዳሉ ዲበ መጅተማዕ ተእሲር ዐቢ ወተቅይር ዐቢ ወደ። ክሽፎ ወለት አንሰይት ኪደት ናይ ሕቁቅ፣ ኪደት ናይ ሕቁቅ ቱ። ኪደት ናይ ሕቁቅ ሰበት ገብአ ሄኒ፣ ሕና ኩልና እንደ ሳዴና፣ ተብዓትና ወአንስና እንደ ሳዴና ዮም ነዓይዱ ህሌነ በለቱ። ዮም ገለ ክሽቦ ግህሰት መሰል ጓል ኣንስተይቲ እዩ። ኩልና ተሓባቢርና ድማ ንምጥፍኡ ንጽንብል ኣለና። ናብ ሞት ዘብጽሕ ግህሰት መሰል ጓል ኣንስተይቲ እዩ። እት ሞት ለአባጽሐ ሰበት ዐላ፣ ወእብሊ ገሮበ ልሰራሰር ሰበት ዐላ፣ እት ሞት ለለአባጽሐ ሄኒ ወገሮብኮ እብሊ ገብእ ደምከ ሰዋ ክትበዴ። ደም ደዓፈ ምና፣ ደም አለቡ እተ ትትበል ወለት ለዐለት በዲር ዘበን ተአዴ እምብሊ ህሌና እተ በዲር ለዐለት ተአዴ። ለደም በደ ምነ ልብሀለ ለዐለያ ለደመ እብ እሊ ፈግር ዐለ በለቱ እብ ኢዋጅቡ። ሰበት እሊ ሕቁቅ ናዮም እንደ ራትዓ ክሽቦ ሄኒ እንደ በደ ምነ አክል ህል ሕቁቅ ናይ ወለት አንሰይት እብ ክሽቦመ ባደ ዐለ በለቱ። አደ ላኪን ክሽቦ ሰበት በደ እብ ዝያደት አከደ አደ ዮም ሕነ ፈርሀት ናይነ ዐደድ አለባኒ። እንተኾነ ተግባራት ክሽቦ ኣብ ሕብረተሰብ ሰሪጹ ብምጽንሑ፣ ገለ ሰኣን ኣፍልጦ እሙን ሃይማኖት ዝእዝዞ መሲሉ ብምጽንሑ፣ እቲ ተግባር ጌና ብስዉር ኣገባባት ይፍጸም ከም ዘሎ ናብ ፖሊስ ኤርትራ ዝበጽሑ ክስታት ተግባራት ክሽቦ ዝምስክርዎ ሓቂ እዩ። በዚ ኾነ በቲ ተግባር ክሽቦ ካብ ግዜ ናብ ግዜ እናተረፈን ርድኢት ሕብረተሰብና እናተቐየረ ይመጽእ ምህላው ዝእንፍቱ እወታዊ ውጽኢታት ተረኺቦም ከም ዘለዉ ይፍለጥ። ፈለክልቃ ልኢላህየ፣ ለክልቀት ናይ ረብል ዓለሚን ለአዋልድ አንሳት እተ ሀይአታ ወከልቃን ልእንሳን ገለ ቀይራ ሐተ ምና ሐራምተ። ሐራምታ ለእንሳን፣ ያኒ ለሺ ለረቢ ከልቀየቱ ግል ሼደሊ ሊደት ገሮቡ፣ አው እንሰይት ግል ለክሽብ መሰለን ከሓ ግል ሊደ ዲባ፣ ያኒ ሐራም ዲብናቱ። ፈኢዘን እለ ቃዒደት ዲበ ዲና። ረቢ ዝፈጠሮ ነገር ምቕያር ወይ ምጉንዳብ ሓጢኣት እዩ። ሃይማኖት ምስልምና ንኽሽቦ ይኹን ካልእ ጎዳኢ ሰብ ዝኾነ ነገር ኣይድግፎን እዩ። ኣብ ሃይማኖት ምስልምና ክሽቦ ድጉፍ ብዘይምዃኑ፣ ህዝብና ቀልጢፉ ነቲ ተግባር ከቋርጾ ክኢሉ። እነማ ህሌት ሚ እምብል፣ ረቢ እተ ቁርኣን ሚ ልብል፣ ያኒ፣ መን ቀተለ ነፍሰን በገይሪ ነፍሲን ፈከአነማ ቀተለ ናሰ ጀሚዐን። ሺ መሰለን ብሊ እንደ አርተከብናሁ ዲባ ወለት ለእንሰይት ተገሮባ፣ ፈትሊ ደረር ሐስለተ ምን ገብእ፣ ሞት ልግባእ ወለ ሕማም ልግባእ ሐስለ ዲያ ምን ገብእ፣ ያኒ ደይማ ቀተልተ ናስ ኩላ በእስም ክእነ ገብእ ዲብከ። እዘን ግን ተንኮፋ አለብነ ኩሉ ኩሉ። ክሽቦ ድንጉር ዓዳት ፈርዖን። ክሽቦ ኣብ ግዜ ፈርዖናት ዝተኣታተወ ጎዳኢ ባህሊ እዩ። ሃይማኖት ኣይድግፎን እዩ። ኣብ ልዕሊ ጓል ኣንስተይቲ ዝፍጸም ዝነበረ ገበን እዩ። እንኳዕ ጥፍኣቱ ረኣና። ናይኩም እብል ኩሉ አሰናይ በዳ እብል ወክሽቦ ድንጉር ዓዳት። ተረት ቃኑን ዓባይ ዐለት ግዲበ ለቀድር ሰበቡ እየ። ሕጋዊ ኣዋጅ ምውጽኡ ተግባራት ክሽቦ ንሓዋሩ ክጠፍእ ካብ ዝሓገዘ እዩ። ኣብ 2005 ዓመተ ምህረት ህዝቢ ኣስማጥ ኣብ ውሽጢ ዘውጽኦ ሕጊ እቲ ተግባር ንኽውገድ ተርኡ ተጻዊቱ። ድሒሩ ኣብ 2007 ዝወጸ ንምኽንሻብ ጓል ኣንስተይቲ ዘይሕጋዊ ዝገብር ኣዋጅ ድማ እቲ ተግባር ካብ ንኡስ ዞባና ጠቕሊሉ ክጠፍእ ዓቢ ተራ ተጻዊቱ። ንኡስ ዞባ ኣስማጥ ሓንቲ ካብተን ብምንካይን ምጥፋእን ተግባራት ክሽቦ ብኣብነት እትጥቀስ ንኡስ ዞባታት ዞባ ዓንሰባ እያ። ኣብዛ ንኡስ ዞባ እዚኣ ካብ እዋናት ሰውራ ኣትሒዙ ብዝግበር ዝነበረ ጎስጓሳት፣ ገለ ስድራ ቤታት ብሰሪ ክሽቦ ኣብ ልዕሊ ኣባላተን ብዝወርድ ጉድኣት ነቲ ተግባር ንኸይድገም ዝመሓለኦ፣ እተን ዝበዝሓ ስድራ ቤታት ድማ ቅድሚ ሕጊ ምውጋድ ክሽቦ ምእዋጁ፣ ውሽጣዊ ሕጋጋት ብደረጃ ንኡስ ዞባ ጸዲቑ፣ እቲ ተግባር ንኽውገድ ብዝተኣታተወ መብጽዓ፣ ኣብታ ንኡስ ዞባ ተግባራት ክሽቦ ጠቕሊሉ ከም ዝጠፍአ እዮም ነበርቲ እታ ንኡስ ዞባ ዘረጋግጹ። ኣና ዋድህ ይሃላ ወብስቱር ይሃላ። ክሽቦ ኣብ ኣስነዳ ምሉእ ብምሉእ ጠፊኡን ተወጊዱን እዩ። ክሽቦ መደረት ናይ አዋልድ አንሳት ክምቱ ኩሉ አምነቡ ኩሉ ሸርሐዩ ወምድረቱ እንደ ተአመረት እለ ደረጀት እለ እግል ልብዴ ለባጥሐያ ብላሊ ወአምዕል አዳም ለጋስጋስ እንደ አትጋየሰ ዲቡ ክም በዳ ኩሉ ለአምረዩ ቱ። እግል ሚት ምን እንደ ትበገሳት ምድረቱ እንደ ተአመረት ቱ። ከአብላ አክል አሒድ ሕቁቅ ናይ ወለት አንሰይት ላለልትበል ተዕመል ዋልአ ወእብላ ክሽቦ እምበል ምድረቱ መስለሐት ሰበት አለቡ እባቱ ለአብዴናሁ ወበደ። ዲብ እሊ ደዋሕነ ክሽቦ ምእት ምን ምእት ባዳ ኢሃላ። ተፍቲሽ ምን ናዕመል ዝኾነ ኣካል መጺኡ ክፍትሽ ይኽእል እዩ። ካብ 2007 ዝተወልዳ ደቂ ኣንስትዮ ውላድና ኣይተኸንሸባን። ተግባራት ክሽቦ ግህሰት መሰል ጓል ኣንስተይቲ እዩ። ውዛረት ዓፍየት። እለ ምሽክለት ወላ ዲብ እጅትማዓት ልግበእ ሲሚናራት ከማን ወደ ገብእ ዐለ። እቲ ጎስጓሳት ኣብ ህዝቢ ስለ ዝሰረጸ፣ ምስ ምድግጋም ህዝቢ ንምንታይ ኢኹም ንዝጠፍአ ነገር ተልዕልዎ ዘለኹም ክብል ቅድሚ ዓመታት ዝጠፍአ ስለምንታይ ትጽውዕዎ ይብለና ነይሩ። ለሌኩም ናይ በዲር ኢተርፈ ኢያንተሃ አደ ግን ስመ ተትረፈ አለኩም ልብል እንሻአላ። እቲ ዕማማት በብእዋኑ ብቐጻሊ ብምትሓዙ፣ ኣብዚ እዋንዚ ኣብ ናይ መባእታ ትምህርቲ ደረጃ ዝርከባ ህጻናት ደቂ ኣንስትዮ ኣብ ልዕሊ ኣዴታተን ዝተፈጸመ ግጉይ ባህሊ ዝሰረቱ ሃሳይ ተግባር ክሽቦ ኣብ ልዕሊኤን ኣይተፈጸመን። እቲ ብሃይማኖትን ብሕግን ክልኩል ዝኾነ ከቢድ ጥዕናዊ ጸገም ዝስዕብ ተግባር ክሽቦ ድሮ ብጎስጓሳትን ብሕግን ስለ ዝተወገደ፣ ህጻናት ደቂ ኣንስትዮ ክንሹባት ኣይኮናን። ዲብ እሊ ሸዐብና ጠብዓን እሊ ናይ ካሰተን ዓዳት ባሊ ለልትበህል ሼደሊ፣ ትክሳት፣ ምክንሻብ፣ ክሽቦ ብዛት፣ እሊ ጠብዓን ምን ፈትረት ሰውረት፣ ሲመናራት ልትጋየስ ዐላ፣ ምስል እሊ ሐሬታኒ ሽባብ ምስለ ዝሩፍ ናይ ወራራት ውሊታት ለመጣ አትቃረጨ ጠብዓን። ፈእሊ ዲ ሳዐዴና ወአና ዲብ እሊ ምዴርየት ምን እመቲ ገለ ገለ ተግባራት ክሽቦ ካብ ዞባና ንምጥፋእ ነዊሕ ዝወሰደ ዝተዋሃደ ጻዕርታት እዩ ተኻይዱ። ከም ውጽኢቱ ድማ እቲ ተግባር ካብ ዞባና ጠቕሊሉ ክጠፍእ ክኢሉ። ንጎዳእነት ምኽንሻብ ጓል ኣንስተይቲ ንምውጋዱ ዝጨበጥናዮ ዓወታት ንምጽብራቕ ደም ምምሕዳር ዞባ ምስ ሚኒስትሪ ሕርሻ ብምትሕብባር ጎዳኢ ባህሊ ምውጋድና ነቲ ዘንጸባርቕን ነባርነትን ንኽህልዎ ዘስፋሕፍሕን ኣትክልቲ ክንተክል ወሲንና ኣለና። እዞም ኣትክልቲ እዚኣቶም ተኽሊ ማንጎ፣ ተኽሊ ኣራንሺ፣ ተኽሊ ለሚን፣ ተኽሊ ፓፓዮ ዝርከቦም ኮይኖም ድሮ ዘድሊ ጎዳጉዲ ኣብ ምድላው ንርከብ ኣለና። እዚ ኣትክልቲ እዚ በዚ ፈለማ መዲብናዮ ዘለና ምስ ተኣታተወ በብእዋኑ ኣብ ምሉእ ንኡስ ዞባ ዝርከብ ህዝቢ ኣበየ ከባቢኡ ኣብ ምውጋን ክሽቦ ንዝተፈጸመ ዓወት ንምዝካር ከስፋሕፍሕ እዩ። ጎዳኢ ባህልና ደፊንና ጠቓሚ ኣግራብ ክንተክል በቒዕና። ተናየ ዕጨይ ጠብዓን ሕና ምስል ወዛረት ኣሰሓ ወምስል መሻረክትና እንደ ወደው 2500 ዕጨት ገልሀቡና ቀሩራም ሀለው ወሕናመ እንደ ከበትናም ምነ ሓጃት ለገቢ መሰለን ማንጋ፣ ኣራንሺ፣ ሌሙን፣ ባባዮ፣ እሊ ኩሉ እግለ ፋኢደት ለቡ እግል ልትበህል እንደ ትበህላ፣ 2500 ዕጨት እግል ለሀቡና ቅሩራም ሀለው ወጃሂዛት ሀላ። ሕና ወደንሰር አርድ እንጃሂዝ ሀለነ። በዲለ ተፍኪር ለዐላ ዲብ መዳርስ ካንሸሎታት ለቡ፣ ናይ ሐማደ እሊ ካንሸሎ እግል ርኤኩም ዲቡ ግንውደዩ እንደ ወዴነ፣ እሊ ዕጨይ እሊ እብ ናይ ክሽቦ ክም ደፋና፣ ወእሊ ዕጨይ እሊ፣ ያኒ፣ ቅያር ናዩት እንደ ትበህለ፣ እግል ሐማዴ ወእግለ ጀሃት ለትኸስሰ ግንሀብ፣ ወለዲ ሕክምናመ ከማን ገሌ ግንውደ ሓስባም ዐልነ። ላኪን አደ ምነ ሕርሸ ሚ መጠት፣ ማንጋ ወካሰተን ብስፈ ካሰ ወባባዮ ዳኢመን መሓዳት ምን ገብእ ለሐይስ ጀፈር ማይ እግል ልግባእ ወእሊ ጃንብ ፈኒ ቲ እሊ ጠብዓን። ከዲብ እለ አዴ ሕነ ያኒ ብሽከል ጀማዒ ወጥሙር እንደ ወዴና፣ እግል ሐማዴ ወእግል ሸባብ ክልኤ ገርሀት ግንግናሕ፣ ካሰተን ማንጋ፣ መንጉስ ወባባዮ ግንውዴ፣ ዲብ እምበልዳይ ልግባእ፣ እንሰል ልግባእ፣ እሊ ክም በርናምጅ አፍገርናሁ ለባጊ፣ ከረ ለይሙን፣ አራንሺት፣ መዳርስና ወዲብ በዐድ ቤት ቤት ዲበ እንደ ወዘዕናሁ፣ ዲበ ከባቢና እንደ አስተዉ፣ ብዘብጥ ክማ ዕጨት ናይ ሸሂድ እደ ኒም ሀለ ለወዴናሁ ናይ ሸሂድ ወናሰባት ብዕድ ከምሰሌሁ እግል ለአስትዎ እግል ወእግል ራቁባ ወእላ እተ ዐድ እግል ትትአመር እብ ክሽቦ ክም ማጸት ህሌት ወክሽቦ ምኑ ክም አቃራጭና ወክሽቦ እንደ ደፈናሁ ዕጨይ አብቃና። ቅያሩ እግል ልትበሀል እግለ አጅያል ከማን ልትገብእ እንዴ እምቤ። ንሕና ኣብቲ መሰረታዊ እንተርኢናዮ ነዚ ንኡስ ዞባ ኣብ ምውጋድ ምኽንሻብ ደቂ ኣንስትዮ ዝነበረና ታራ ምስ ኩሎም መሻርኽቲ ሓቢርና ብምስራሕ ነቲ ዝነበረ ውፅኢት ከመይ ጌርና ክነምፅኦ ከም ዘለና ወይ ድማ ከመይ ጌርና ክንነጥፍ ከም ዘለና ምስቶም መሻርኽትና ዘለና ብምርድዳእ መደባት ብምስራዕ ኣብ ነፍሲ ወከፍ ወርሓዊ ኣኼባ እንዳገበርና ምስ ኮሚተ ንኡስ ዞባ፣ ኮሚተ ምምሕዳር ከባቢ፣ እስካብ ደረጃ ዓዲ፣ ከምኡውን ምስጢራውያን ዝበሃላ ኣብ ዓዲ ብምቋም ነዚዩ ታራ ንፃወት ነርና ማለት እዩ። ሓፈሻዊ እንድሕሪ ርኢና ምስ ኮሚተ ንኡስ ዞባ፣ ምስ ኮሚተ ሓይሊ ንኡስ ዞባ ማለት እዩ፣ ኮሚተ ጥዕና ብምውሃድ ታራና ኣብ ከምዚ ንጥፈታት ኣብ ዝተመደበሉ ቦታ ኣባላት እንዳኣካየድና ነቲ ዝነበረና ሞያ ክነተግብሮ ብምኽኣልና ነዚ ሒዝናዮ ዘለና ዓወት ክንበፅሕ ክኢልና ማለት እዩ። ሓፈሻዊ እንተርኢናዮ ንኡስ ዞባና ብኣቀማምጡ ኣዝዩ ኣሸጋሪ ብምዃኑ ነቲ ተደልዩ ዘሎ ትፅቢት ክንበፅሖ ብዙሕ ፃዕሪ ስለ ዝተገበረ ብሳላቶም ኮሚተ ንኡስ ዞባን ብቐንዱ ድማ ኣብቲ ከባቢ እቲ ህዝቢ ናይ ባህሪ ለውጢ ንምምፃእሲ ኣንጻር ምኽንሻብ ደቂ ኣንስትዮስ ንምግባር፣ ንምትግባር ኣዝዩ ጻዕሪ ዘድልዮ ከም ዝኾነ ነዚ ንኽንገብር ከዓኒ ሓያል ዕማም ማለት እዩ። ኣነ ካብ መጀመርታ ካብ 2006 እንተርኢና ንኡስ ዞባና ብዓቕማ ማለት ብዓቕማ ክብል ከሎ ንሳ ብትጠልቦ ተረዲእና እዩ። እዚ ባህርያት እዚ ጎዳኢ ባህሊ ብምዃኑ ባህልና ግን ልምዲ ወይ ያታ ዘይኮነስ እቲ ጽቡቕ ባህሊ ደኣ ክንቅጽሎ ኣለና እምበር ጎዳኢ ባህሊ ክነጥፍኦ ኣለና ስለ ዝበሉ በዚ መሰረት ከዓኒ ዓቕማ ማለት እዩ ኣብ ኩሉ ንኡስ ምምሕዳር ከባቢ ብምኻድ ቪድዮ ብምርኣይ ቪድዮ ወይ ክብጽሖ ዘይክእል ሃርድ ቱ ሪች ኤርያ ብተምሃሮ ሳላ ክለብ እንዳገበርና ነቲ መልእኽቲ ክመሓላለፍ ተኻኢሉ። እዚ ምስ ረኣየ ህዝብና ምርኣይ ምእማን እዩ። ክንዲ 1000 ግዜ ምዝራብሲ ሓደ ግዜ ምርኣይ እዩ። ምርኣይ ምእማን ስለ ዝኾነ፣ ስለ ዝረኣየ፣ ስለ ዝኣመነ፣ ጎዳኢ ባህሊ ንምንታይ ኢና ከምዚ እንተኾነስ ንቕጽሎ? ስለምንታይ ዝቕጸል? እዚ ኣይመሰለናን። እዚ እንድሕር ደኣ ኮይኑ ሳዕቤናቱ ማዕረ ክንድዚ ስቓይ ዘለዎ እንድሕር ኮይኑ ኣይንቕጽሎን ኢና ኢሎም። እሞ እዚ መጻንሒ ንሕና መንግስቲ ክሳብ ባዕሉ ሕጊ ዘውፀልና ብንኡስ ዞባና ደኣ እንታይ ሓደ ሕጊ ናውፅእ ተባሂሉ ዓንዲ ሕጊ ኣውፂኦም። ስለዚ ነፍሲ ወከፍ ብምምሕዳር ንኡስ ዞባ ምስ ኮሚቴ ሓይሊ ዕማም ብምርድዳእ ኣብ ነፍሲ ወከፍ ምምሕዳር ተነቢብሎም። እዚ ከዓኒ ንኦም ዘኽይድ ክሳብ 2 ዓመት ዘኽይድ ሕጊ ኣውፂና። ነዚ ሕጊ እዚ ከዓኒ ተሰሪሖምሉ። ስለዚ ዝሰርሕሉ ከዓኒ ኣብ ሕጊ ክቐርባ ክኢለን ክልተ ኣንስቲ ክልቲአን ካብ ምምሕዳር ከባቢ ኢራኤነ እታ ሓንቲ ክሳብ ቤት ፍርዲ በፂሓ ማለት እዩ። ድሕሪኡ ብናይ ሃገር ደረጃ ኣዋጅ 158/2007 ዝወፀ እዚ እውን ሓጋዚ ኮይኑ ስለ ዝፀንሖም ኣብ ርእሱ ዝነበሮ ስለ ዝተወሰኾ ነቲ ዓወት ከም መፅእ ዝኸኣለ እውን እዚ ጌርናያ ስለ ዝፀናሕና ሰብ እውን ተረዲእዎ ስለ ዝረአ ባህሊ ንኽቕየር ወይ ድማ ልምዲ ንኽጠፍእ ስለ ዝኣመኑሉ ነዚ ጉዳይ እዚ ከዓኒ ኣጥፊእናዮ። ኣብዚ ሕጂ በፂሕናዮ ዘለና ማለት እዩ ምስ ኩሎም መሻርክትናን ህዝብናን ማለት እዩ ድልየቱ ስለ ዝኾነ ከጠፍኣሉ ስለ ዝደለየ ንሕና እውን ቦቲ ሞያና ወይ በቲ ክእለትና ከም ሚኒስትሪ ጥዕና ከም ሓደ ቴክኒክ ምምራሕ ኣብ ኩሉ ምምሕዳር ከባብን ኣብ ኩሉ ዓድታት እንዳኸድና ሓገዛዊ ኣበርክቶ እንዳገበርና ምስ ኩሎም ፕሮሞተር ወይ ድማ ወኪል ጥዕና ዓዲ ዝበሃሉ ምስ ኣመሓደርቲ ከባቢ ገዛ ብገዛ እንዳኸድና ነቲ ዝነበረ ውፅኢት ወይ ዓወት ክነምፅእ ክኢልና። ኣብዚ ሰዓት እዚ ከዓ፣ ኣብዚ ግዜ እዚ ከዓኒ ኣብ ምእዋጅ ንርከብ ኣለና። እላ ኣምዕል ዮም ንዓይንተ ለሌና ኣምዕል ናይረት ኣምዕል ና ዓፍየት ና ኣዋልድ ኣንሳት ወፍጉር ና ኣዋልድ ኣንሳት ተንዴ እበ እግል እስማያ እቀድር። ከሕነ ንኡስ ዶብ ኣስማጥ ኣው ምድርየት ኣስማጥ እለ ግላ ኣጽሐና ላእደሬና ሓቴ ቀደማ ናይ ምድርየት እላ እብ ሐማድኤ እቡ ዲብ 2005 እጅትማዕ ገብአ ግና ወእብሊ ማንዕ ግንውዲ ሕነ ንኡስ ዶብ ኣስማጥ ቀደርና። ክእሊ ሚ መሻክል ዐለ እብሉ አው ምትርአ ዲቡ ቀደም አዋጅ ናይ ደውለት ምጥእቱ ሕናቱ በህለት ንኡስ ዶብ ኣስማጥ ለመንዐነ። እሊ ሄኒ ብዙሕ መሻክል እንዴ ረኤነ እቡ ቱ ለትመንዐ። ዲብ እለ ምዴርያትና የም ለአለበን አዋልድ አንሳት እብሊ ሰበብ ለሞታያ ነአምር። ገሌ ምነን ሐቴ እት ወቅት ወሊድ እኩይ ለኢሰነ ዓፍሽ አውመ መላጼ እበ ሰበት እሊ ወደወ እብ ቲታኖስ እግል አርበዕ ሮሕ ቱ ወላ ሐምስ ሮሕ ክእኒ የታይም ሐድገት። ሐተ ዲብ ግዋሬነ ህዬ፣ እተ ወቀተ ክሽቦ ለስር እንደ ትባተከ ዲበ ደም በጢር ሐቆ አባ ዲብ ሕክምና ሐቆ መጽአነ እባ ዲበ ሕክምና ጠዋሊ ፋትሐው ወእግለ ስር አስረዉ። እሊ ዶል ህቶም ፋትሐ ዐለው ለአካን ዲበ ለዐለ አዳም ክሉ አንፉ እንደ ጣጠሰዐ ክትረትመ ገብአት። ከሐቴመ ሄኒ እብሊ ሰበት ለአስሩና ዐለው እብሊ ወእግል ኢተንቀሳቅስ ለትትማናዕ። ላኪን ትተልሀ እንደ ህሌት ክእኒ እባ ስምጣ ትተልሀ ህሌት አጀኒት ዶል መጽአው ምነ አጀኒት እንደ ትበ ምነ እማ እግል እማ ኢትትባጣ እንደ ተህርብ እላ ሀባ እላ አተ ዲበ እሊ ዕጫ አተ ዲበ ወእብ ሰበብ ናይ እሊ ሞተት ማለት ለደርጣ እብል ዳይሓ ሞተት። ክእሊ ናያ እሊ እንደ ገብአ ናያ ግዋሬየ እት ለርእየኩ እንደ ገብእ ላኪን ዮም ሕነ እተ አርወሐትነ ለጀሬት ሓጀት ዶል ትሰመዐነ እበ እግል ንህደግ ወእበ እግል ንትሃጌ ለናይ ግዋሬከ ለህይ ናይ ግዋሬካት ላኪን እት ነፍስከ ለጀሬት ሓጀት እበ እሊ እግል ንውደ ሐዴኮ። ከዲብ እሊ አወል ሰልፍ ምን ትትወለድ ህሌከ እስክ ከዶል ለስነት ናየ ክሽቦ ትበጤሕ እግል አክሽበኪቱ እግል ትትከሸቢቱ ሓጀት ዶል እግል ተአከ ትብል ለወለት እግል አክሽበኪቱ እንኮሽብ ግትላከ እትኪቱ እብለ ለሐንገል ገይስ ምን ለክሽቦ መደረት ክሙ ምነ ዶልሃ ተአምሩ ለአንሰይት። ከዲብ እሊ ወቅት እሊ ብዶሕ ደም ገይስ ብዶሕ ለኢገብእ። ከዲበ ወቅት ናይ ህዳይ ዶል መጽእ አው ህዬ ናይ መንስትሬሽን ለዓደት እተ ወቅት ናይ ዓደት እበ ትገይስ ምን ዕነ እንደ ሰአነት ትትከራዕ። ትትከራዕ፣ ተሐቅቅ፣ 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 ተሐቅቅ። አነ እግል ኖሼ ጋብአተ። ዋጃዕ ለዋጃዕ ለዶል ህይ ትትዋጃዕ አንሰይት ኖሱ ምን መይት ትትፈደል ዲበ። እተ ወቅት እሊ ለዓደት መጽእ ህሌት። እት ወቅት እናስ መጠን። እተ ወቅት ለህይ ላሊ ምነ መሶተ ምድር ዶል ጸቤሕ ላሊ ምነ መሶተ ዳንገጥ ለእሲት። አው አናመ ኖሼ ለገብአ ዐልኮ። ላሊ ምድር መሰ እንደ ሀለ ነብረ ኢነሲእ፣ ነብረ አቤ፣ ወአይ ሓጀት እናስ የምክን ምስል ሻም ልግባእ፣ ምስል አይ ሓለት ልግባእ፣ አውመ ሄነ አነ ኢሐድዩ እንደ ትበ እግል ኢትጊስ ምኑ፣ ለእጅትማዕያት ትቀስበከ። እጅትማዕያት ትቀስበከ እንደ ህሌት፣ ላኪን ጣምጣም ኢኮን ለዲቡ ተትቀሰብ ህሌከ። ሞት ወወጃዕት። እብለ ሓለት እለ እንደ ህሌኮ፣ ዕምስነ መጽአ፣ ወሰለስ ሸሀር ጅና እንደ ሀለ ዲብዬ፣ እሊ ጅነ እግል ልጊስ ሐቆ ሐደ እበ ወድቅ ሰአነ። እግል ክልኤ ዮም ቱ ወለ ሰለስ ዮም ክእነ ጸብረው ወአበ ፍግር። እብ መቀስ አፍግር ወመቀስ እቡ እንደ ወትከው። ህተ ዓዲ እግል ልፍገር ወጅቡ። ላኪን እብ መቀስ እንደ ወደ እንደ ማሽማሻ ፈግረት ተ ወቅት ለህይ። ከሚቱ ዲብ በርሕከ ለሳትፈከ ሓጀት ዶል ትርኤ፣ አው ዲብ በርሕከ ለሳምዐከ ሓጀት ዶል ትርኤ፣ እግለ አጀኒትከ፣ እግለ አጀኒትነ ሕነ ዮም ብርሃን ክሱት ሀለ፣ ማሻአላህ ወተባረካላህ። እግለ አጀኒትነ ዮም ዓፍየት ፍትሕት ህሌት። ሕነ እሊ ክሽቦ እንደ ነትማንዐ፣ እብል እንግኸ ለቡኒ፣ ኢእንግኸ እቡ አሳን ናይት ማንዐ፣ እተ ዲንና ኢሀላኒ፣ እተ ዓርና ኢሀላኒ። ሕነ ዮም ማሻአላህ ተባረከላህ መርሐባ አሰናይ እለ ባጽሐነ እምብል። ካልእ አደ ክም መሰል የምክን ባጽሐ ወለ ኢትባጽሐ እሊ መራሕል እሊ ናይ መኔዕ በደ ወለ ኢበደ ለልብልመ ዲበ ሐቴ ምሽክለት ሳደፈተኒ እግልዬ ወለቼ እንደ ትባከ መጸተኒ። ምግአኪ ቤላ፣ አና ፋጥና ዐብደላሂ ወለት ክሽብት ቴለተኒ። እንደ ትብል ባከ መጸተኒ። ፋጥና ዐብደላሂ ቆሆ እግልኪ ወለት ክሽብት ትብል፣ እማመ ክሽብት ተ። ሐቆ ቤልክዋ፣ አድመት ምነ ብካይ፣ ከይማ፣ እንቲ ሸ ክሽብት እንቲ፣ ክሽብት እንቲ፣ እንቲ ይማ ቴለተኒ። አይዋ፣ አነ ክሽብት፣ አነ በዲር ለክሽቦ እንደ ኢልትማናዕ ትከሸብኮ ቤል። ሐሰብ ከይማ፣ ክሽብት ይአነ በሊ። ኢትበሊ ያ ክሽብት፣ አነ ክሽብት ይአነ ኢትበሊ ቴለተኒ። ክእብሊ ዲብ እላ ምዴርያትና ላመ አጀኒት ኖሱ ክም ዒረት አውመ ህዬ ክም ገሌ ነቅስ ኖሱ አህላ ወሕና አልሐምዱሊላህ ረብል ዓለሚን አሰናይ እትላ ጽሔና እንዴ እበ ህግያይ ዲብላ ተሙ። ንኡስ ዞባ ኣስማጥ ንተግባር ክሽቦ ከም ነበር ቆጺርዎ ምህላው እዩ ዘረጋግጽ። ብሰሪ ክሽቦ ኣብ ወሊድን ቅድሚ ወሊድን ዘጋጥሙ ዝነበሩ ስቅያት ደቂ ኣንስትዮ ንሓንሳብን ንሓዋሩን ተቋሪጾም ምህላዎም ድማ የረጋግጽ። ኣብ ንኡስ ዞባ ብተበግሶ ህዝቢ ብዝተሰርሐ ዝተዋሃደ ስራሕ ተግባር ምኽንሻብ ጓል ኣንስተይቲ ዓቢ ውጽኢት እዩ ተረኺብዎ። እዚ ድማ ብደረጃ ሃገር ከም ሞዴል ተወሲዱ ክስርሓሉ ይግባእ።